سلام أبرحقون كربان كونكم نايلومي زيناتات تحستونا نمكتتال تداليكم نزلكم كبرات تغتاتلتناتنا تي في نلومي زحزنيم زيناتات وشت هاجرن واتسان كنقرب لكم مدلواتنا تصحيفنا بساعتنا ترخيبنا لنا سنة مكتتال بأرستا زينا مسنفلم أديس أبابا إرترا هاجراوي لالون الزغبر ترجم أبزلو زتختساتف منبر لمخوانا نزل عالم لولاونتا أواق عراقا خمزي تورد تقليتهم نيويورك إرترا أمونغان زمرت أستوم شارغتن حكانيا متحبار بفرحي زي كونس بمت إماني زجمر كتب القليتام أمريكا ديانو كولورادو نيرتراوين سدرابيت قوال شدشتا عمد قولعا أبتيم مزناقع مأكل وريغاز موتتهتسان وانجل 350 مليون دولار كوهابا موسانو تقليتهم واشنطن ترامب مس نتانياهو لومي أبز قبرو الركب نأما مسلام قازان مدفع كنت قبرينا قبل قليتو أديس أبابا إرترا هاجراوي لالون الزغبر ترجم أبزلو زتختساتف منبر لمخوانا نزل عالم لولاونتا أواق عراقا خمزي تورد تقليتو أبزي سمون منيستر قدات وتأيرترا أتو عثمان صالح أب نيويورك معر مبل 8 حفشو أخيبا حفرات هاجرات أبز قبرو زلو تسعو ديبلوماسيا وركبات اتي عابي أزارابو خوينو زغني ركب مس منيستر قدات وتس أمريكا لعلواي مخاري أفريقيا بريزيدنت دونالد ترامب ماساد بولوس تقبري نيروم بزرما اتا مخاري ترامب دحري مس منيستر عثمان زقبرو ركب أبني إكس وقع وقاتو دحري حيال عامتات نفلما أوام بالعلوى درجة داغماي وتسيتاوي زخونة كلتاوي زمدنان ممسرات بخلتي وغن نتصور دليتا اللخبل بصحف أسفيرو نيروم نزيا مونغي إرتران تخطاتالي من محدارات أمريكا زنبرة زي كروعي دبلوماسي أملكيتو بخلتي وغن نتصور دليتا اللخبل نزاسفرة صحف إرترا بقود دايك إحبحري مس إيتوبيان زتن مقبار كمستسمامعت زقلسو زيناتات كقاوح مصنح زفلت كوينو إرترا نزيا ملكيتا بمجدي فتسام قدات إمباسا هاجر إرترا أبي إثيوبيا حبرت أفريقان كومشن كتب أفريقيا نحبرت هاجراتن أتو بنيام بره إرترا أبلو لاونتا أملكيتا مزخون حالي وي هاجر لومي يخون صباح دحري مليون عامتون انتخونه زررب أي تكايد نياغتبل ملسيبات اللمهلاوة تقليتهم إرترا أبقرن أفريقان كأح بحرن نزلو بوليتيكا وحاوهو إرترا هاجراول لاون الزخبر ترجم أبزلو وزا تخت الساتف دلوت مخانا منيستر عثمان أفليتو نيروم نيويورك إرترا أمونغان زمرت أستوم شارغتن حكانيا متحبار بفرحي زي كونس بمت إماني زجمر كتب القليتام لأولاونات أبز داخملو وي حقاوي كالكيدان أبزي تخبرلو أدمعي سرعاتات مسقاقر خالكال تثبيت كنقبر كم زي نغل كنسمرو لي قبا قبل منيستر واتسا قديات إرترات عثمان صالح أب أوان مبل 24 عامتاوي أخيوا منيسترات قديات واتساي معبال زركبا بمري استخبا هاجرات ب26 مسكرم أبز سمع مدار قليتوم حكانيا متحببار بفرحي زيكونس بمتأممان يوزجمر زبالة منيستر عثمان صالح متأممان زهنات هاجرات ننحد حدن ناتسنات جزاتاوي ملؤنتن ناي حبار قديتاتات كخبرو خلو خمزخونا قليتوم أبز مداي إرترا لولاويت قماقم بحر زلو هاجر مخانا ودباتا دما هاجراوي حافتا مخانوم داقيما كترقا قزت دلخبل وسيخو قليتوم منيستر عثمان زخونا يخون مدلاوات تتاكا منتهم نقداوي يخون لوجستيكاوي أمونغو إرتران زمرتسو مشارغتن بغتتا بخلتاوي وغن كزراربلو زقبو قداي مخانا فليتوم هاجراوي حقي نوع الحبرات هاجرات بزعب حقن بحرن لمداوي سرعاتاتن زتقاللن نمتكل لولاوي مقوتصار ودبات أفلوتو خمزوا زخاخيروم منيستر عثمان موداتا إرترا نزخونه للاونتا زداخم قداماوي متأتتاو كم تنزقو بمحبار إرترا نافدقه ودب نبوليتيكاوي يخون وتهدراو قداي زيكونس ننقداوي قداي ترايك كفوت مخانو اسميرلوم إرترا بفتحون معر وعلات نقداوي شركنتات كفوت جيرا تغتصل كم زلان ودباتا دما
ንሕጋዊ ንግዲ ምቕራብ ይቕጽል ከም ዘሎ ኣብታ ኼባ ሓቢሩ። ኣሜሪካ ደያኑ ኮሎራዶ ንኤርትራውያን ስድራ ቤት ጓል 6 ዓመት ቆልዓ ኣብቲ መዘናግዒ ማእከል ወዲቓ ዝሞተት ህፃን ወንጌል $205 ሚልዮን ክወሃቦ ምውሳኑ ተገሊጹ። ደያኑ ኮሎራዶ ብዓርቢ 19 መስከረም ኣብ ዌስተርን ስሎፕ ዝርከብ መዘናግዒ ማእከል ኣብ ሞት ጓል 6 ዓመት ወንጌል እስጢፋኖስ ኣብ ሓደ ካብቲ ክትጻወት ኢላ ኮፍ ዝበለትሉ ወንበር ንድሕነታ ብዝምልከት ሸለልትነት ዝመልኦ ኮይኑ ድሕሪ ምርካቦም ካሕሳ ክወሃብ ወሲኖም። እቲ ሲቪላዊ ክሲ ብስድራ ወንጌል እስጢፋኖስ ኣብ 2022 ዝቐረበ ኮይኑ ኣብ መጀመርታ ናይ ዝወርሒ ናብ ፍርዲ ምቕራቡ ይፍለጥ። ኣብ መስከረም 2021 ህፃን ወንጌል ኣብ ግሊንውድ ካቨርንስ ኣድቬንቸር ዝተባሃለ መዘናግዒ ማእከል ኣብ ሓደ ካብ መጻወቲ ናይቲ ማእከል ኣብ መንበር ኮፍ ኢልካ ንታሕቲ ብምንቋት ዘዘናግዕ ተቐሚጣ ኣብ ዝነበረትሉ እዋን እያ ብሸለልትነት ናይ ድሕነት መሳርሒ መጻወቲ ናይቲ ማእከል ህይወታ ከም ዝሓለፈ ዝግለጽ። ጠበቓ ስድራ ቤት እስጢፋኖስ እቲ ንስድራ ቤት ዝኽፈል ክፍሊት $205 ሚልዮን ክኸውን ምዃኑ ብምግላጽ እቲ ገንዘብ በቲ መዘናግዒ ማእከልን ካልኦት ተሓታትን ዝኽፈል ክኸውን ይኽእል ገሊጹ። እቲ ገንዘባዊ መቕጻዕቲ እቲ ማእከል ኣብ ታሪኽ እታ ግዝኣት ንሓደ ኸሳሲ ካብቶም ዝዓበይ ክፍሊ ዝተዋህበ ሓደ ይኽብል መርበብ ሓበሬታ CBS ኒውስ ገሊጹ። እዚ ፍርዲ ህይወት ብዙሓት ሰባት ከድሕን ይኽብል ጠበቓ ዳን ካፕሊስ ኣብ ዝተዳለወ መግለጺ ኣፍሊጡ። ወለዲ ህፃን ወንጌል ንመገበያያ ደያኑ ሓቂ ብምዝራቦምን ከምኡውን ነዚ ኮርፖሬሽን ተሓተቲ ብምግባሮም ኣዝዮም ከም ዘመስገኑ እቲ ጸብጻብ ወሲኹ ይገልጽ። ወለዲ ወንጌል ስለቲ ዝረኸቦ ፍትሓዊ ፍርዲ ንቤት ፍርዲ ከምኡውን ንህዝቢ ጋርፊልድ ካውንቲ ኣብ ዝነዊሕ ናይ ፍርዲ ግዜያት ኣዝዮም ሕያዋት ኮይኖም ኣብ ጎኖም ደው ብምባሎም ከም ዘመስገኑ እቲ ጸብጻብ ገሊጹ። እቲ ሲቪላዊ ፍርዲ ኣብ ኩሉ ሙሉእ ኣዋርሕ ክቕጽል ከም ጸንሐ እዩ ዝግለጽ። መርመርቲ ከም ዝሓበርዎ ጓል 6 ዓመት ህፃን ወንጌል ኣብቲ መጻወቲ ኣብ ኮፍ መበሊኣ ብግቡእ ብዘይገጠመ ናይ ድሕነት መቐነት ምኽንያት ንልዕሊ 100 ጫማ ተወሪራ ምስ ወደቐት ከም ዝሞተት ይገልጹ። ካብ ኮሎራዶ ስፕሪንግስ ዝመጸት ህፃን ወንጌል ኣብቲ ን110 ጫማ ብራኸ ዘለዎ ንታሕቲ ዝንቆት መጻወቲ ዘለዎ መዘናግዒ ማእከል ምስ ስድራኣ ንምዝንጋዕ ብሓባር ምንባራ ጸብጻብ መርበብ ሓበሬታ CBS ኒውስ ይገሊጹ። ጸብጻብ ምርመራ ከም ዝሕብሮ እቲ ሓደጋ ውጽኢት ናይ ብዙሓት ጌጋታት ኦፕሬተራት ምዃኑን በዚ ድማ እታ ህፃን ውሕስነታ ምርግጋጻ ብዘይምኽኣሎም ዘጠቓለለ ከም ዝኾነን ሓደ ካብቶም ኦፕሬተራት ወንጌልን ካልኦት ሰባት ኣብቲ ንታሕቲ ዝንቆት ኮፍ መበሊ ኮፍ ክብልዎ ዝተዳለወ ወንበር ቅድሚ ምፍቃዱ ናይ ድሕነት ቁልፊ ከም ዘየዳለዉ የረድእ። በዚ ከዓ ህፃን ወንጌል ኣብ ልዕሊ እቲ ገና ተዓጽዩ ዝነበረ ቅድሚ ሕጂ ሰብ ኮፍ ዝብሎን ዝነበረን ናይ ድሕነት ቁልፊ ዘይነበሮ መንበር ኮፍ ምባላ እቲ ምርመራ ይገልጽ። እቲ መዘናግዒ ማእከል ብተወሳኺ ክሲ ቅድሚ ሞት ህፃን ወንጌል ዘጋጠመሉ ብዙሓት ዓማዊል ነቲ መዘናግዒ ማእከል ብዛዕባ ኦፕሬተራት ኣብ ተሳፈርቲ ብግቡእ ናይ ድሕነት ቁልፊ ከም ዘይገብሩ እኳ እንተሓበሩ እቲ ማእከል ግን ንኹሉ እቲ ዓማዊል ብዛዕባ እቲ ማእከል ዘቐረብዎ ጥርዓናት ከም ዘይተመልከቶን ይገልጽ። ዳይሬክተር ማርኬቲንግ እቲ ማእከል ኬምቤርሊ ማርከም ንሞት ህፃን ወንጌል ዝሕዝን ክትብል ኣብ ህዝባዊ መደረ ገሊጸላ። ዋሽንግተን ትራምፕ ምስ ናታንያሁ ሎሚ ኣብ ዝገብሩ ርክብ ንእማመ ሰላም ቃዛ ንምድፋእ ክንተግበሮ ኢና ክብል ገሊጹ። ፕሬዚደንት ኣሜሪካ ዶናልድ ትራምፕ ንቐዳማይ ሚኒስትር እስራኤል ቤንያሚን ናታንያሁ ሎሚ ሶኒ 29 መስከረም ኣብ ዋይት ሃውስ ከእንግዶ ምዃኑ ድሕሪ ምግላጹ በዚ ድማ ነቲ ንምርካቡ ዘጸገም ውጥን ሰላም ቃዛ ካብ መስመር ንላዕሊን ምድፋእ ዝዓለመ ልዑል ደረጃ ዘለዎ ዘርብ ክካየድ ምዃኑ ተገሊጹ ዘሎ። ትራምፕ ነቲ ንኣስታት 2 ዓመታት ዝቐጸለ ኩናት ቃዛ ንምቁራጽ ብሓማስ ዝተታሕዙ ጅሆታት ነፃ ንምግባርን ነቲ ዕጡቕ ጉጅለ ፍልስጥኤም ንምፍታሕን ዝተገብረ ስምምዕ ዝሓለፈ ሰሙን ምስ መራሕቲ ዓረብ ድሕሪ ዝገበሩ ዝርርብ ብኣድማዓይ መንገዲ ከም ዝተፈጸመ ገሊጹ። እቲ ፕሬዚደንት ብሰንበት ክመጽእ ዝኽእል ስርሒት ብምልጋጽ ኣብ ትሩዝ ሶሻል ማሕበራዊ መራኸቢኡ ኩሎም ንመጀመርታ ግዜ ንፍሉይ ነገር ኣብ ቦርድ ኣለው ክንገብሮ ኢና ክብል ጽሒፉ። ይኹን እምበር ናታንያሁ ኣብ ዝሓለፈ መዓልታት
ተስፋ ዝህብ ምኽንያታት ብዙሕ ከም ዝሃብ እዩ ዝግለጽ። ንሱ ብዓርቢ 26 መስከረም ኣብ ሕቡራት ሃገራት ኣብ ዘስምዑ ናይ ተቃውሞ መደረ ኣንጻር ሓማስ እቲ ስራሕ ክውድኦ ቃል ብምእታው ኣብ ቀረባ እዋን ወሰንቲ ሃገራት ምዕራብ ኣፍልጦ ዝሃባ ሃገረ ፍልስጤም ከዓግታ ቃል ኣትየሎ። ቀዳማይ ሚኒስትር እስራኤል ኣብ ከተማ ቃዛ ዝካየድ ዘሎ ኣብ ዝሓለፈ ሰሙናት ብኣማይት ኣሽሓት ዝቑጸሩ ሰባት ክሃድሙ ዝተገደደሉ ወተሃደራዊ መጥቃዕቲ ደው ከብል እውን ፈቃደኛ ከም ዘይመስል እዩ ዝገልጽ ዘሎ። ፕሬዚደንት ኣሜሪካ ድሕሪ መዓልታት ክፈትሖ ይኽእል እየ ዝበሎ ግጭት ንምውጋድ ኣብ ዝቃለሰሉ ዘሎ እዋን ትራምፕ ኣብ ወርሒ ጥሪ ናብ ስልጣን ካብ ዝምለስ ንዳሓር ናታንያሁ ንራብዓይ ግዚኡ ናብ ዋይት ሃውስ ዝበጽሓሉ ክኸውን እዩ። መሓዛ ናታንያሁን ዝኾነ ትራምፕ ኣብ ቀረባ እዋን ናይ ብስጭት ምልክታት ኣርኢ ምንባር ይግለጽ። ንሱ ዝሓለፈ ሰሙን ናታንያሁ ከምቲ ገለ ኣባላት ካቢነ ሚኒስትራት ቀዳማይ ሚኒስትር እስራኤል ዝላበውዎ ምዕራባዊ ገመገም ባሕሪ ከይሕውሶ ኣጠንቂቕዎ ምንባር እዩ ዝግለጽ። ትራምፕ ብተወሳኺ ኣብ ቀረባ እዋን እስራኤል ኣብ ልዕሊ ኣባላት ሓማስ ኣብ ኣገዳሲት መሓዛ ኣሜሪካ ቀጠር ዘካየደቶ መጥቃዕቱን ተቃዊምዎ። ክልቲኦም መራሕቲ ሎሚ ሶኒ 29 መስከረም ብኣቆጻጽረ ምብራቕ ኣሜሪካ ሰዓት 1:40 ድሕሪ ቀትሪ ሓበራዊ ጋዜጣዊ መግለጺ ክህቡ ምዃኖም መርበብ ሓበሬታ ፍራንስ 24 ሓቢሩ። ትራምፕ ዝሓለፈ ሰሙን ኣብ ማዕረ ሓፈሻዊ ባይቶ ሕቡራት ሃገራት ምስ መራሕቲ ዓረብን ዝበዝሑ ተኸተልቲ ምስልምና ድሕሪ ምረኻቡ ብዛዕባ ስምምዓት ናይ ሎሚ ተስፋ ዘሎ ኮይኑ ይስማዕ ምንባሩ እቲ መርበብ ሓበሬታ ወሲኹ ገሊጹ። 21 ነጥብታት ዝሓቆፈ በአሜሪካ ዝምራሕ ስምምዕ ኣብ ዝሓለፈ መዓልታት ቅርጽ ክሕዝ ጀሚሩ ከም ዘሎን እዚ ስምምዕ ድማ ምውራድ ኣጽዋር ሓማስ መፍታሕ ኩሎም ጆታት ዝተታሕዙ ሰባትን ምቁራጽ ተኹስን ዘጠቓልል ከም ዝኾነ እቲ ጸብጻብ ሓቢሩ። ቀዳማይ ሚኒስትር ብሪጣንያ ነበር ቶኒ ብሌር ብመሰረት እማመታት ኣሜሪካ መራሒ ናይ ሓደ መሰጋገሪ በዓል መዚ ቃዛ ክኸውን ከም ዝኽእል ኣብ ገለ ጸብጻባት ማዕከናት ዜና ከም ዝተጠቕሰውን ወሲኹ ገሊጹ። እቲ ኣህግራዊ መሰጋገሪ በዓል መዚ ቃዛ ተባሂሉ ዝፍለጥ ኣካል ኣብ መወዳእታ ቁጽጽር ናብ ዝተሓደሰ በዓል መዚ ፍልስጤም ቅድሚ ምሃቡ ብደገፍ ሕቡራት ሃገራትን ሃገራት ወሽመጥ ዓረብን ክሰርሕ ምዃኑ ዝግለጽ ዘሎ። ናታንያሁ ኣብ ሕቡራት ሃገራት ኣብ ዝሃቦ መደረ ኣብ ራማላ ዝመደበሩ በዓል መዚ ፍልስጤም ኣብ ምምሕዳር ቃዛ ክሳብ ሓማስ ኣብ 2007 ጥራይ ስልጣን ዝሕዝ ዝገበሮ ተራለዎ ዝብል ሓሳብ ብትሪ ከም ዝነጽጎ ገሊጹ። ንሱ ትማሊ ሰንበት 28 መስከረም ምምሕዳር ቃዛ ክመሓየሽ ከም ዝኽእል ብዕምቀት ዘለዎ ጥርጣረ ብምግላጽ ኣነ ከም ዝመስለኒ ተኣማንነት ወይ ተኽእሎ ሙሉእ ብምሉእ መስመራቱ ዝቕይር ንሓንቲ ኣይሁዳዊት መንግስቲ ዝቕበል ደቁ ምስ መንግስቲ ኣይሁድ ሓበራዊ መንባርን ምሕዝነትን ክሓቁፍ ዝምህር ኣብ ክንዲ ንዑ ንምጥፋእ ህይወቶም ንኽመርሑ ዝምህር ዝተሓደሰ በዓል መዚ ፍልስጤም ብምባል ጽቡቕ ዕድል ክብል ምስ ፎክስ ኒውስ ዘ ሳንደይ ብሪፊንግ ኣብ ዝብል መደብ ክገልጽ ተሰሚዑ። እቲ ኣብ ቃዛ ዝተኻየደ ኩናት ብሓማስ ብ7 ጥቅምቲ 2023 ዘካየዶ ዘስካሕክሕ ኣብ ታሪኽ እታ ሃገር ቀታሊ ዝተባህለ መጥቃዕቲ ዝተበገሰ ኮይኑ መብዛሕትኦም ሲቪል ነበርቲ ከም ዝኾኑ ዝንገረሎም 1219 ሰባት ከም ዝተቐትሉ ካብ ወግዓዊ ኣሃዛት እስራኤል ዝተረኽበ ጸብጻብ ኣሶሽየትድ ፕሬስ ይሕብር። በታ ሓደ ሸነኽ መጥቃዕቲ እስራኤል ልዕሊ 65549 ፍልስጤማውያን ከም ዝቐተለ እዚኦም እውን መብዛሕትኦም ሲቪል ከም ዝኾኑ ኣብቲ ብሓማስ ዝመሓደር ሕቡራት ሃገራት ዘተኣመምን ኢሉ ዝጽዋዕ መሬት ዝርከብ ኣሃዛት ሚኒስትሪ ጥዕና ይሕብር።